عزو سلام تناتقبلوا في نوائري تي في أم كتتال تركبوا زخبركم تعذبتنا كم يتوعلون لو مصوني 23 مسكرم تفرق معلتون فرقان استلالوه هاقراون زيناتات حيزنا لكم قريبنا لنا زينا زغربولكم خالد محمد برهان نمكتتالكم بخبرنا عدومكو بغندار استاد زينا خفلم صفوف وطن معبال خدماتات نمتزتاوز حق زاستمرو أبقى تمام من دفرات وهيبو أبنو زباباتع وتيت تمهارو وتيت هاقراو مرمراك من المبال بوهدت كسرح تحتيتهم أبزوغا ماكل بيت مرتكالا درجة باركا نبولسات تمهارو أشليما چاينا روسيان كالا ازوريا حبراو لممد حيلتات ايرن بحرن جميران اب ايران ام معدن خسل بستخست حدقا نطبي لعلي 57 مويتهم ايران كيوبان انصار بوليسيتات امريكا بحفشة قراتات دما بفلاي بحبار كمزم كتاف ليتان زرزر زينا صفوف وطن معبالة ختماتات نمتتاوز حق زاستمرو بعسران مسكرم اب كتما من دفرا مهندساتن ام حدرتين وزوباتات تواهيبهم كيلا وطن كتماتات اتو عالم سجد قبر خيدان ابزهبو موياوي استمرو اب قطراتن كتماتاتن زكاد نطفتات هنصاو لمعات نمصائي تمتن نقولو قصلاتات حبرتسب اب قمت زاتون كخون كم زغبا غليصوم زدالو وطن تحت قرصي جغرافياوي اقامامطا مريت زمتنن مسوز سانن كخون بمزخار دما بزي اخل مصنعاتي زدكونا ختماتاتن عدتاتن نمصائي معبالين عنقاف سلازخونه وطن اب زدالولو وحدتنا كلن زملكتن مشارفت اكلات منغستي كعزز كم زغبا اسميرلوم نتكالاتن منبرن تباهيلو زهن صابايتي كاب مريت حرشا وصاي كخون كم زحيشون اغنزيبوم ام حدار زوبادو اتو هبت اب تسفاصين بوغنو اب قطرات كونه اب كتماتات زهنص تحت قرصي هنصاول معاد بقعتو زحلو نخخون ناي مكتسالون مقتصارون حلفنت نايتهم اب زوبات مديبوم سرح زلو مهندسات مهانو بمحبار زي حلفنتاوي تتقامنت مريتن تصغاتاتن كوغدن حقاو مسرح كختلنا زهاخيروم تساتفتي بوغنوم اتي موياوي استمرو ام دلاوت ان كتماتات نصنع مافلطو زدرع كم زخونه بمحبار أفلطو حبرتسب أباطا أمام مريت نمعبايون حجز سلازغونه أما تعيب بزفحن بزعامقن مغرابو كدفالو تلابيهم بيت صحفة أبيات تمرتي نوزوبابات بعسرة مسكرة مابزكادو نتفتات تمرتي عامة تمرتي 2023 بمقمقام أما دبات 2024 زتيلو أخيبا وتسيتها قراو مرمراتات كبن منبال بوهدت كسرح تحتيتهم حلافيتي بيت صحفت ممر اسماعيل صالح ابز قرب وتصبصاب اب عامه تمرتي 2023 اما د تمرتي كاب تساتفوا 45 ميتاوي دقنت يزركبهم لعل 8 تشع تمهارو اما باتا 2.4 ميتاوي اما كلاي درجه دما 4 ميتاوي بزتفلالي مخنياتات كم زقارزو تغليصوم اب هاغراو مرمراتات نستمزغبه وصيد بزملكت دما اب شامناي كفلي 68.4 ميتاوي اب 10 تخل دما 27.1 ميتاوي منبارو زغلصه ممر اسماعيل شللتنا تمهارو تعت مكتتال ولدي محبر وطباو صقمات زي مچو ممهار خفلتاتن كالن قال خابتم بدهوتات مهانون بمتقاس سلوساوي وهدت هبقعت تمرتي وسان سلازخونه بزحيلك سرحلو ازها خيروم اب جنفر تمرت زوبا سمينا وغيح بحري حلافي مسرتاو تمرتي اتو علي احمد بوغنو بقعت تمرتن تصادفو تمهارون اب كل الدرجات زغمتاو عبيت يري كوانتلو اب زل درجه نمبصح غنا وهدتنا كلهم اكلات بحفشا ناي مشارخت دما بفلاي اقداس خم زخونه اغنزيبوم تساتفت دما ابو سون درجاتاتن ابيات تمرتن تمزغيبو زلو وصيت نمعزاز كسراح سلساوي زمدنا تمهارو ولدن ممرانن كبرخ كمون بيرغانن بحرياوي حدغان زعنو ابيات تمرتي كلطف صغنا خبرلن زبل لواتا تقريبهم اموداتا وصيت تمهارو اب هاغراو مرمراتات تگمگيمو طنقتات تعت وصيت تلليوم نمفواسوم ዝተጀመረ መደባት ኣብ ዓመተ ትምህርቲ 2024-2025 ፍሉይ ኣተኩሮ ክወሃቦ ተገሊጹ
ኣብ ዞባ ማእከል ቤት ትምህርቲ ከላኢ ደረጃ ባርካ ኣብ ሃገራዊ መልቀቂ ፈተና ልዑል ነጥቢ ንዘመዝገቡ ተማሃሮ ሸሊማ ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣብርሃም ዓንደማርያም ከቕርቦ እዩ ኣብ ዞባ ማእከል እትርከብ ቤት ትምህርቲ ካልኣይ ደረጃ ባርካ ኣብ ሃገራዊ መልቀቂ ፈተና ማለት ማትሪክ ናይ ዓመት 2023-2024 ልዑል ነጥቢ ንዘመዝገቡ 61 ኣባላት 36 ዙርያ ሃገራዊ ኣገልግሎት ተማሃሮ ኣሸሊማ ትማሊ 22 መስከረም ኣብ ዝተኻየደ ስነ ስርዓት ካብቶም ሽልማት ዝበቁዑ እቶም 30 ሙሉእ 4 ነጥቢ እቶም 31 ድማ 3.8 3.6 ከም ዘምጽኡ ዝሓበረ ርእሰ መምህርታ ቤት ትምህርቲ መምህር ሰመረ ገብረልኡል ንብሉጻት ተማሃሮ ምሽላምን ኣፍሉጦ መሃብን ሞራላዊ ግዴታ ቤት ትምህርቲ ከም ዝኾነ ገሊጹ ኣብ ጨንፈር ትምህርቲ ዞባ ማእከል ሓላፊ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብወገኑ መጻኢ ኣብ ናይ ሎሚ ጻዕሪ ከም ዝምርከስ ጠቂሱ ተሸለምቲ ናብ ዝበረኸ ደረጃ ብብቕዓት ንኽበጽሑ ጻዕርታቶም ክሕይሉ ኣዘኻኺሩ ተረኺቡ ዘሎ ዓወት ውጽኢት ስሉሳዊ ዝምድና ከም ዝኾነ ዝሓበረ ኣብ ኣብያተ ትምህርቲ ሰሜናዊ ምብራቕ ኣስመራ ሓላፊ ኣመራርሓ ትምህርቲ መምህር ግርማይ ዓንዱ ድማ ተሸለምቲ ካብ ኣሉታዊ ጽልዋ መዛኑ ተቆጢቦም ናብ ዝበረኸ ደረጃ ክጥምቱን ናብኡ ንምብጻሕ ክሰርሑን ተላብዩ ወኪል ተሸለምቲ ድማ ብወለድን መምሃራንን ንዝተገበረሎም ደገፍ ብምስጋን እቲ ሽልማት ኣብ ናይ ኮሌጅ ትምህርቶም ብዝበለጸ ንኽሰርሑ ብርኺት ከም ዝፈጥረሎም ገሊጹ ቤት ትምህርቲ ካልኣይ ደረጃ ባርካ ኣብ ሃገራዊ መልቀቂ ፈተና ማለት ማትሪክ ናይ ዓመት 2023-2024 ካብ ዘሳተፈቶም ተማሃሮ 318 ናይ ዲግሪ 137 ድማ ናይ ዲፕሎማ ነጥቢ ኣምጽኦም ሃገራዊ ማሕበር ጽሙማን ኤርትራ ጨንፈር ዞባ ማእከል ን3 ኣዋርሕ ብቋንቋ ምልክት ዘሰልጠነን 10 ሰራሕተኛታት ዝተፈላለያ ትካላት ትማሊ 22 መስከረም ተመሪቐን ሰልጠንቲ 7 ካብ ፖሊስ ዞባ ማእከል 11 ካብ ቤት ፍርዲ ዞባ ማእከል 2 ድማ ካብ ኩባንያ ምክፍፋል ሕድሪ ኮይነን ኣብ መስርሕ ምብህሃል ንጽሙማን ዘጋጥም ናይ ምርዳእ ጸገም ንምፍታሕ ዝተወደበ ስልጠና ከም ዝኾነ ነቲ ስልጠና ዝሃበት መምህር መርሃዊት ታረቀ ገሊጻ ወኪል ሰልጠንቲ ብወገና ዝቐሰምዎ ስልጠና ንጽሙማን ወገናት ዝዕግብ ኣገልግሎት ክህባ ከም ዝሰርሓ ሓቢራ ኣብ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደ ሚካኤል ስእለ ድማ ማሕበር ተመሳሳሊ ስልጠናታት ኣብ ዝተፈላለየ ከባቢታት ክውድብ ምጽንሑ ብምጥቃስ ምትሕብባር መሻርክቲ ኣካላት ከይፍልዮም ተላብዮም ኣብቲ ኣጋጣሚ ንጽሙማን ዘጋጥም ጸገማት ምፍታሕ ብደረጃ ዞባ ማእከል ዝቖመት ኮሚቴ ተርጎምቲ ቋንቋ ምልክት ድማ መስርሒ ኣቕሪባን ብተሳተፍቲ ተዘቲሉን ሃገራዊ ማሕበር ጽሙማን ኤርትራ 1998 ዝቖመ ኮይኑ ዛጊት ኣብ መላእ ሃገር ልዕሊ 40,000 ኣባላት ኣለዎ ኣብ ኑዞባ ድባርዋ ብዝተፈላለየ ጸገማት ካብ ማእዲ ትምህርቲ ንዝረሓቑን ንዘቋረጹን ንምምላስ ዝሕግዝ ጎስጓስ ብ21 መስከረም ኣብ ቀንዲ ጎደናታት ከተማ ድባርዋ ሽግ ብምውላዕ ፈሊሙ ዕላማት መደብ ብሰንኪ ማሕበራውን ቁጠባውን ጸገማት ራሕቂ ካብ ቤት ትምህርቲ መርዓት ትሕቲ ዕድመን ካልእን ካብ ማእዲ ትምህርቲ ንዝረሓቑ ዳግም ናብ ትምህርቲ ከም ዝሳተፉ ንምግባር ተራ ማሕበረሰብ ወለድን ኣመሓደርቲ ከባብን ንምዕዛዝ ከም ዝኾነ ተሓቢሩ ሓላፊ ትምህርቲ ኣብ ኑዞባ መምህር ዞሙይ መንግስቲ ኣብ ዝሓለፈ ዓመት ልዕሊ 950 ተማሃሮ ብሰንኪ ሸለልትነትን ግቡእ ምክትታል ዘይምህላውን ካብ ማእዲ ትምህርቲ ከም ዝረሓቑ ብምሕባር ነቲ ጠንቂያ ለሊኻ ፍታሕ ንምምጻእ ብቖንዲ ድማ ተሳታፍነት ደቂ ኣንስትዮ ንምዕባይ ብውህደት ምስራሕ ኣገዳሲ ከም ዝኾነ ገሊጹ ኣብ ኑዞባ ድባርዋ ኣብ ዓመተ ትምህርቲ 2024-2025 ኣሳት 25,000 ተማሃሮ ኣብ 36 ኣብያተ ትምህርቲ ከም ዝተመዝገቡ ሰነዳት ቤት ጽሕፈት ትምህርቲ የነጽሩ ዝኸበርኩም ተኸታተልትና ንዜናታት ወጻኢ ድሕሪ ሓጻር መሰጋገሪት ክንምለስ ኢና ምሳና ጽምሑ ህዝባዊት ሪፓብሊክ ቻይናን ሩስያን ብ22 መስከረም ካልኣይ ዙርያ ሓበራዊ ልምምድ ሓይልታት ኣየርን ባሕርን ጀሚረን ዕላማ እዚ ኣብ ከባቢ ሰላማዊ ውቅያኖስ ዝካየድ ዘሎ ልምምድ ወተሃደራዊ ዝምድናን ንምድንፋዕ ዞባዊ ጸጥታ ንምውሓስ ምዃኑ ሚኒስትርታት ምክልኻል ክልቲአን ሃገራት ሓቢሮም እቲ ልምምድ ንስትራቴጂያዊ ምትሕብባር ሃገራቶም ዝያዳ ዘማዕብል ከም ዝኾነ ድማ ገሊጾም ቀዳማይ ዙርያ ናይዚ ንመዓልታት ከም ዝቕጽል ዝግለጽ ዘሎ ልምምድ ካብ 11 ክሳብ 16 መስከረም ከም ዝተኻየደ ጸብጻባት የረድኡ ህዝባዊት ሪፓብሊክ ቻይናን ሩስያን ኣብ ዝሓለፈ ወርሒ ሓምለ እውን ኣብ ምዕራባዊ ሸነኽ ሰላማዊ ውቅያኖስ ሓበራዊ ወተሃደራዊ ልምምድ ኣካይደን ምንባርን ዝዝከር እዩ ወተሃደራዊ ቁጠባውን ዲፕሎማስያውን ዝምድና ህዝባዊት ሪፓብሊክ ቻይናን ሩስያን ጽቡቕ ገስጋስ የመዝግብ ከም ዘሎ ጸብጻባት የረድኡ ب22 መስከረም ኣብ ኢራን ኣብ መዕደኒ ከሰል ብዝተኸስተ ሓደጋ ነጥቢ ልዕሊ 50 ሰባት ሞይቶም በቲ ኣብ ምብራቕ ሸነኽ ኢራን ዘጋጠመ ሓደጋ ሁስያት ዝርከቦም ልዕሊ 20 ቆሲሎም ብምህላዎም ቁፅሪ ሙታት ክዛይድ ከም ዝኽእል ክኢላታት ጥዕና ኢራን ኣሚቶም ላሕኪ ሚቴን ዝተባህለ ጋዝ ጠንቂ ናይቲ ሓደጋ ምዃኑ ሰመዚ ኢራን ኣፍሊጦም ኣለዉ
ኣብ ኢራን ኣብ መዕደን ከሰል ሓደጋታት ነትጉ ይኸጋጥም ናይ ፈለማ ከምዘ ይኮነ ዝጠቕሱ ጸብጸባት ብሰንኩ ህይወት ብዙሓት ሰባት ከም ዝጠፍእ የረዱ ኣብ 2017 ኣብቲ ሃገር ብዘጋጠመ ተመሳሳሊ ሓደጋ 42 ሰራሕተኛታት ዕደና ከም ዝሞቱ ቶም ጸብጸባት ይጠቕሱ ኢራንን ኪዩባን አንጻር ፖሊሲታት ኣሜሪካ ብሓፈሻ በይናዊ እገዳታት ድማ ብፍላይ ብሓባር ከም ዝምክት ኣፍሊጠን እዚ ዝተሓበረ ሚኒስትራት ጉዳያት ወጻኢ ክልቲአን ሃገራት ጎን ጎንቲ ኣብ ኒውዮርክ ዝካየድ ዘሎ መበል 79 ጉባኤ ሓፈሻዊ ባይቶ ሕቡራት ሃገራት ዝተኻየደ እዩ ንበይናዊ እገዳታት ኣሜሪካ ብትሪ ዝኾነና ክልቲአን ሃገራት ሳዕቤናቱ ንምቅላል ከም ዝተሓጋገዛ ኣብቲ ኣጋጣሚ ኣፍሊጠን ነቲ በይናዊ ክርደና ሽበራ ክብላ ዝገለጾ ኢራንን ኪዩባን ካልኦት ሃገራት አንጻሩ ዝቐንዐ ተቃውሞ ከሕይላ ፀዊዐን ኣለዋ ኣሜሪካ ኣብ ልዕሊ ኢራንን ኪዩባን በይናዊ እገዳታት ኣጽዲቓ ከም ዘላ ዝፍለጥ ኮይኑ እቲ ዘይሕጋዊ ስጉምቲ ኣብ ልዕሊ ተን ሃገራት ቁጠባዊ ፀገማት የስዕብ ከም ዘሎ ጸብጻባት ይረዱ ኣብ ሰፊሕ ክፋል ፔሩ ብዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ወሪዱ በቲ ክሊማዊ ምምዝባል ዝጠንቁ ባርዕ ዛጊት 18 ሰባት ከም ዝሞቱን ልዕሊ 160 ካልኦት ከም ዝቆሰሉን ሰመዚ ፔሩ ገሊጾም ብዘይካዚ ብሰንከቲ ገና ኣብ ትሕቲ ቁፅፅር ዘይወዓለ ዘሎ ባርዕ ሰፊሕ ጫካ ከም ዝተሃመቐን ኣብ ልዕሊ ኣባይቲ ዕንወት ከም ዝወረደን ኣፍሊጡ መንግስቲ ፔሩ በቲ ሓደጋ ኣብ ዝተሃስየ ከባቢታት ህፁፅ ናይ እዋን ሓደጋ ድንጋጌ ብምእዋጅ ንምቁፅፃሩ ኣህጉራዊ ደገፍ ሓቲቱሎም ልዕሊ 60 ሚእታዊት ካብ ግዝኣታ ብጫካ ዝተኸበ ፔሩ ተደጋጋሚ ሓደጋታት ባርዕ መሮር ከም ዝኽሰት ጸብጻባት የረዱ ኣብ መንጎ ሊባኖሳዊ ምንቅስቓስ ሒዝቡላህን እስራኤልን ተፈጢሩ ዘሎ ወጥሪ ናብ ቁልዕ ወተሃደራዊ ረፅሚ ከየምርሕ ከም ዘስግእ ምስ ኩነታት ማእከላዊ ምብራቅ ቅርበት ዘለዎም ወገናት ሓቢሮም እዚ ዝተገልጸ ኣብ መንጎ ክልቲኦም ዝካየድ ምልዋጥ ደብዳብ ብዝሰፍሐ መልክዑ ይቕጽል ብምህላው እዩ እስራኤል ካብ ዝሓለፈ ቀዳመ ሰንበት ብጠቕላላ ልዕሊ 500 ደብዳብ ነፈርትን ሮኬታትን ከተካይድን ከላ ምንቅስቓስ ሒዝቡላህ እውን ኣብ ልዕሊ ዒላማታት እስራኤል ኣማኢት ሮኬታት ከም ዝተኮሰ ተገሊጹ በቲ ፍጻሜ ዝተሻቐለ ውድብ ሕቡራት ሃገራት ክልቲኦም ወገናት መጥቃዕታት ደው ከብሉ ፀዊዖም እዚ ሓድሽ ምዕባለታት እዚ ኣብ ሊባኖስ ኣብ ስልኪ ኣልቦ መራኸቢታትን ሬድዮታት ርክብን ድሕሪ ዝተኻየደን ኣስታት 40 ሰባት ዝቐዘፈን ነትጉታት ይስዒቡ እቲ ፍጻሜ ማእከል ስለያ እስራኤል ማለት ሞሳድ ከም ዝሃንደሰ ዝኸስስ ምንቅስቓስ ሒዝቡላህ ሕነ ክፈዲ ምዃኑ ከጠንቅቕ ጸኒሑ እዩ ድሕርቲ ብዓይነቱ ፍሉይ ዝኾነ ነትጉ እስራኤል ኣብ ከተማ ቤይሩት ዘካየደቶ ልዕሊ 45 ሰባት ዝቐተለ ደብዳብ ነፈርቲ እውን ነቲ ወጥሪ ዝኸፈ ኣንፈት ከም ዘትሕዞ ጸብጻባት የረድኡ ኣብ ማእከላይን ምዕራብን ኣፍሪቃ ብርቱዕ ዝናብ ብዘስዓቡ ሓደጋ ዕለቕለቕ ከቢድ ሰብኣዊ ንዋታውን ኣከባቢያውን ክሳራታት ወሪዱ በቲ ኣብ ዝሓለፈ 10ታት መዓልታት ኣብቲ ከባቢ ካብ ዝተኸስተ በቲ ኣብ ዝሓለፈ 10ታት ዓመታት ኣብቲ ከባቢ ካብ ዝተኸስተ ዝኸፍአ ምዃኑ ዝተገልጸ ተፈጥራዊ ሓደጋ ልዕሊ 1,000 ሰባት ከም ዝሞቱን ኣማኢት ዳሃዮም ከም ዝጠፍአን ተሓቢሩ ብዘይካዚ በቲ ባህርያዊ ሓደጋ ኣብ ትሕቲ ቅርፂ ብሓፈሻ ኣብ ልዕሊ ኣባይቲ ድማ ብፍላይ ከቢድ ዕንወት ብምውራዱ ኣማይት ኣሽሓት ካብ ኣባይቶም ከም ዝተመዛበሉ ጸብጻባት ሓቢሮም ብሰንኪ ዕለቕለቕ ልዕሊ 4 ሚልዮን ሰባት ብኣሉታ ከም ዝተጸልኡ ዝሕብሩ ጸብጻባት ጫድ ናይጄርያ ማልን ኒጀርን ብኸቢድ ካብ ዝተሃስያ ሃገራት ምዃነን ይረድኡ በቲ ዕለቕለቕ ሰፊሕ ናይ ሕርሻ መሬት ብምብሳሱ ኣብቲ ከባቢ ተኸሲቱ ዝጸንሐ ሓደጋ ጥሜት መሊሱ ክገድድ ከም ዝኽእል ይእመት ሆላንድ ተዘሚቱ ኣብ ኣብያተ መዘክራ ዝጸንሐ ኣስታት 290 ጥንታዊ ቅርስታት ኢንዶኔዥያ ናብ መበቆል ዓዱ ከም እትመልስ ኣፍሊጣ ሆላንድ ነቲ ስጉምቲ ከም እትወስድ ዝገለጸት ኣብ ዝሓለፈ ሳልስቲ ኣብ መንጎ ሰመዚ ክልቲአን ሃገራት ድሕሪ ዝተኻየደ ዝርርብ እዩ መንግስቲ ሆላንድ ኣብ ዝሓለፈ ዓመት እውን ኣብ እዋን መግዛእቲ ካብ ኢንዶኔዥያን ስሪላንካን ተዘሚቱ ኣብ ሃገሩ ዝነበረ ኣስታት 480 ጥንታዊ ቅርስታት ናብ መበቆል ዓዱ ከም ዝመለሰ ጸብጻባት ይሕብሩ ሃገራት ኤውሮጳ ኣብ እዋን መግዛእቲ ዝተዘምተ ጥንታዊ መበቆላዊ ቅርስታት ሃገራት ኣፍሪቃን ኤስያን ክመልሳ ዝግበር ጻውዒት እናሓየለ ይመጽእ ኣሎ ልዕሊ 9 ሚእታዊት ካብ ጥንታዊ መበቆላዊ ቅርስታት ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበረ ሃገራት ከም ዘሎ ጸብጻባት ይረድኡ ወተሃደራዊ ዓቕማ ንምድንፋዕ ትሰርሕ ዘላ ኢራን ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ንምርኢት ኣቕሪባ ኣብቲ ምርኢት ሓደስቲ ባሊስቲክ ሚሳይላትን ዘመናውያን ኣጥቃዕቲ ሰብ ኣልቦ ነፈርትን ከም ዝቐረባ ተገሊጹ እቲ ሚሳይላት ክሳብ 1,000 ኪሎ ሜትር ንዝረሓቐ ዒላማ ናይ ምውቃዕ ዓቕሚ ክህልዎ እንከሎ እተን ነፈርቲ ድማ ልዕሊ 2,500,000 ኪሎ ሜትር ብምብራር ስርሒት ክፍጽማ ከም ዝኽእላ ሚኒስትሪ ምክልኻል ኢራን ኣፍሊጡ ኢራን ነዚ ሓድሽ ኣጽዋር ኣብ ቀረባ እዋን ናብ መሳርዕ ምክልኻላ ክትጽንብሮ ምዃና ሓቢራ ኣላ ኣብ ዞባ ማእከላዊ ምብራቕ ተፈጢሩ ዘሎ ጸጥታውን ወተሃደራውን ቅልውላው ኢራን ወተሃደራዊ ዓቕማ ከተትርርን
ከተተርንዕን ይደፋፋ ከም ዘሎ ክትሕብር ጸኒሓ እያ ዝኸበርኩም ተኸታተልትና ዜና ንምዝዛም አርእስታቱ ደግመልኩም صفوف وطن معبالة ختماتات نمتستاو زحجز السمرو أب كتما من دفرات وهيبو أب نوزو بابات زعو تيت هجراو مرمراكب نمبال بوهدت كسراح تحاتيتو أب زوبا ماكل بيت مرتكال درجة باركا نبولوصات تمهارو آشل الإمام ቻይናን ሩሲያን ከላይ ዙሪያ ሐበራዊ ልምምድ ኃይላት አየርን ባህርን ጀምራን ኣብ ኢራን ኣብ ማዕደን ኸሰል ብዝተኸስተ ሓደጋ ነጥቢ ልዕሊ 50 ሰባት ሞቶም ኢራንን ኪዩባን አንጻር ፖሊሲታት ኣሜሪካ ብሓፈሻ እገዳታት ድማ ብፍላይ ብሓባር ከም ዝምክታፍንተን نحجز تداول زينا بستفاد مسترفو مدبات إيريتي بهنجرفكم بوجنا بقمعتي